ድምፂ ፖሊስ ኤርትራ እዩ። እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ይዋግን ህዝብን ፖሊስን፣ ሰላም ንኽሰፍን ሕጊ ንኽነግስ ይዋግን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ከምኡውን ሶሉስ ምሸት ኣብ ድምፂ ሓፋሽን ሬድዮ ኖማን ዝድገም መደብ እዩ። ኣብ ርሑቕን ቀረባን ብምዃን ድምፂ ፖሊስ ኤርትራ ምክትታል እትርከቡ ክቡራንን ክቡራትን ሰማዕትና ከመይ ትቕንዩ? ድምፅኹም ድምፂ ፖሊስ ኤርትራ ኣብ ናይ ሎሚ መደባታ ንመቐነት ድሕነት፣ ሰናይ ተግባር፣ ንስርቅን ንብረት ስርቂ ምግዛእን ኣብ ዜና ፖሊስ፣ ምክልኻል ገበን ናይ ሓባር ስራሕ እዩ። ወፊራ ዘይተመልሰት ኣደ ኣብ መደብ ድሕነት፣ መብርሂ ዝጠልብ ጉዳይ ካብ ተሳተፍቲ ዝብሉ መደባት ሒዝናልኩም ቀሪብና ኣሎና። ክሳብ መወዳእታ መደባትና ምሳና ክትጸንሑ ዕድሜና እዩ። ብዜና ክንፍልም። መደባት ድምፂ ፖሊስ ኤርትራ ምክትታል እትርከቡ ክቡራት ሰማዕትና ከመይ ቀኒኹም? ነዚ ዕለት ዝተዳለወ ዜና ፖሊስ ሒዘልኩም ቀሪበ ኣለኹ። ዜና ዘቕረበልኩም ሓበን የማነ። ብመጀመርያ ግን ብቐንዲ ነጥብታት ክፍልም። ንብረት ስርቂ ዝዓደጉ ተኸሲሶም። መቐነት ምጥቃም ኣብ ድሕነት ኣገዳሲ ምዃኑ ተገሊጹ። ብዝፈጸምዎ ሰናይ ተግባር ናይ ሕልና ዕግበት ከም ዝተሰምዖም ኣረከብቲ ገሊጾም። ኣብ ዞባ ማእከል ምምሕዳር ከባቢ ገጀረት ኣብ ዝርከብ መንበሪ ገዛ ወይዘሮ ኣብርሀት ጋይም ተቐማጢት ዝኾነት ወይዘሮ መሰረት ኣጽብሃ ዝተባህለት ወኪል ገዛ ኣብ ዘይነበረትሉ እዋን ካብ ወርሒ ነሓሰ 2018 ጀሚራ ሰብ ከም ዘይረኣያ ተኣማሚና ኣብ ውሽጢ ካንሸሎ ተቐሚጣ ንዝነበረት ሆንዳ ዝዓይነታ መኪና ER1-20-15-4 ብ30,000 ናቕፋ ሸይጣታ። ካልእ ኣብ ውሽጢ ገዛ ዝነበረ ንብረት ከም ካረዴንሳ፣ ዓራት፣ ሳሎን፣ መመገቢ ጣውላ፣ ዕትሮ ጋዝ፣ ቴሌቪዥን፣ ካልእ ዝኣመሰሉ ብጠቕላላ ልዕሊ 700,000 ናቕፋ ዝግመት ንብረት ንዝተፈላለዩ ሰባት ሸይጣትሎም። ክስስቲ ወይዘሮ መሰረት ኣጽብሃ ብዝፈጸመቶ ተግባር ካብ ሕጊ ተሰዊራ እኳ እንተሃለወት፣ ፖሊስ ንክስስቲ ንምርካብ ኣብ ምክትታል ይርከብ። ብዘይካ ቀዳመይቲ ክስስቲ፣ ደለልትን ዓደግትን ብምዃን ኣብቲ ተግባር ዝተዋፈሩ ሽዱሽተ ሰባት ተኸሲሶም ከም ዘለውን መኪናን ካልእ ንብረት ገዛን ብኤግዚቢት ተታሒዙ ከም ዘሎን ሻድሻይ መደበር ፖሊስ ዞባ ማእከል ኣረዲኡ። ዝተዓጽዉ ኣባይቲ ንስርቅን ካልእ ገበናዊ ተግባራትን ዓደምቲ ይኾኑ ስለ ዘለዉ፣ ሓለዋ ወይ ድማ ብቐጻሊ ዝከታተል ወኪል ክግበረሎም ከም ዝግባእ ፖሊስ ዞባ ማእከል ኣተሓሳሲቡ። ብሓደጋ ካብ ዝስዕብ ሞትን ስንክልናን ንምክልኻል መቐነት ምቕናት ኣገዳስን ጠቓምን ብምዃኑ፣ መራሕቲ መካይን ከዘውትርዎ ፖሊስ ትራፊክ ኤርትራ ኣተሓሳሲቡ። ኣብዚ ግዜ እዚ ሳላ ዝተኻየደ ጎስጓሳትን ተሳትፎ መራሕቲ መካይንን መቐነት ምቕናት ከም ባህሊ ወሲዶም ይጥቀምሉ እኳ እንተሃለዉ፣ ገለ ገለ ግና ብሸለልትነት ብምርሳዕን ከይተቐነቱ ዝጓዓዙ እሞ ሓደጋ ኣብ ዘጋጥሞም ግዜ ሞት፣ ቀሊልን ከቢድን ጉድኣት ዝበጽሖም ከም ዘለዉ ተሓቢሩ። መኪና ደይብካ መቐነት ምቕናት ከም ባህሊ ክውሰድ ከም ዘለዎ ዝጠቐሰ ፖሊስ ትራፊክ፣ ገለ ገለ መራሕቲ መካይን ግና ንምቕናት ዕሽሽ ብምባል ፖሊስ ትራፊክ ክርእዩ እንከለዉ ጥራሕ ንኽቕነቱ ሸበድበድ ዝብሉ ከም ዘለዉ ብምርዳእ፣ ነቲ ንድሕነቶም ተባሂሉ ዝሰፈረ ሕግታት ከተግብሩን ሓደጋ ክከላኸሉን ኣዘኻኺሩ። ኣብ መወዳእታ፣ ብሰንኪ መቐነት ካብ ማህሰይትን ሞትን ዝደሓኑ መራሕቲ መካይን ከም ዘለዉ ብምግላጽ፣ መራሕቲ መካይን ነቶም ኣብ ጎኖም ተሳፊሮም ዘለዉ ተጓዓዝቲ እውን ንኽቕነቱ ከገድድዎም ከም ዝግባእ ፖሊስ ትራፊክ ኤርትራ ኣዘኻኺሩ። ወዲቑ ዝተረኽበ ገንዘብ ናብ ራብዓይ መደበር ፖሊስ ዞባ ማእከል ከም ዝተረከበ ዝረኸብናዮ ሓበሬታ ኣነጺሩ። በዚ መሰረት፣ ብ20 መስከረም 2018 ኣብ ኣራብዓይ መደበር ፖሊስ ዞባ ማእከል ገብረእዝጋብሄር ከሰተ ገብረሚካኤል ኣብ ከባቢ ስርሑ ወዲቑ ዝጸንሖ 100 ዶላር፣ 58 ሪያል፣ ክልተ ሲም ካርድ፣ ካልኦት ሰነዳት ዝሓዘ ፖርቶፊልዮ ረኺቡ ናብ ራብዓይ መደበር ፖሊስ ከም ዘረከቦ ተፈሊጡ። ዋና ገንዘብን ሰነዳትን ካብ ቀጠር ዝመጸ ክብረኣብ ኣርኣያ ሰጊድ ዝተባህለ ኮይኑ፣ ገንዘቡን ንብረቱን ተረኪቡ ምስ ጸንሖ፣ ንጭዋ ባህሊ ህዝቢ ኤርትራ ከም ዘድነቖን ንኣረካቢ ድማ ልዑል ምስጋና ከም ዘቕረበን እቲ ሓበሬታ ኣረዲኡ። ብተመሳሳሊ፣ ቅሳነት ምሕረተኣብ በርሀ ዝተባህለት ጓል 19 ዓመት ኣድራሻኣ ፕራዲዞ ብ13 ነሓሰ ኣብ ከባቢ ገዛውታ ዝረኸበቶ 550 ናቕፋን ሞባይልን ካልእ ሰነዳትን ዝሓዘ ቦርሳ ናብ ራብዓይ መደበር ፖሊስ ከም ዘረከበት እቲ ዝተረኽበ ሓበሬታ ወሲኹ ኣፍሊጡ። ነዚ ገንዘብን ንብረትን ዘጥፈአት ሰላማዊት ዮናስ ተኽለማርያም ኣድራሻ ዓዲ ኣቤቶ ኮይና፣ ንብረታን ገንዘባን ከም ዝተረከበት ተሓቢሩ። ኣረከብቲ ነቲ ዝጠፍአ ገንዘብ ናብ ፖሊስ ምርካቦምን ዋናታት ክርከብዎ ምኽኣሎምን ናይ ሕልና ዕጋበት ከም ዝተሰምዖም ገሊጾም። ኣብዚ ሒዝናዮ ዘለና ዓመት ብዙሓት ወዲቖም ዝተረኽቡ ገንዘብን ንብረትን ናብ መደብራት ፖሊስ ክርከቡ ከም ዝጸንሑን፣ ካብዚ ንብረትን ገንዘብን መብዛሕትኦም ዋናታቶም ከም ዝተረከብዎምን ናብ ማእከላይ ቤት ጽሕፈት ፖሊስ ኤርትራ ዝተላእኩ ጸብጻባት የመልክቱ። ነዚ ዕለት ዝተዳለወ ዜና ፖሊስ ኣብዚ ተፈጺሙ ኣሎ። ምስ ዝተረፉ መደባት ድምጺ ፖሊስ ኤርትራ ክሓድገኩም። ሰላም። ኣብቲ ቀደም ዘበን ፖሊስ ከም መሳርሒ ፍርሕን ራዕድን ዝፍለጠሉ ግዜ ነይሩ። ይኹን እምበር ፖሊስ ካብ ህዝቢ ንህዝቢ ብህዝብን ዝሰርሕ፣ ገበን ብምክልኻል ሰላም ዘውሕስ ህዝቢ ማእከል ገይሩ ዝሰርሕ ትካል እዩ። ኣብ ስርሑ ዕዉት ክኸውን ድማ ዘይተደረተ ደገፍ ህዝቢ የድልዮ። ንምትሕብባር ህዝብን ፖሊስን ኣመልኪቱ ኣንዋር ተኽለ፣ ምክልኻል ገበን ሓበራዊ ስራሕ እዩ ኣብ ትሕቲ ዝብል ኣርእስቲ ዘዳለዎ ጽሑፍ ነቕርበልኩም። ምክልኻል ገበን ሓባራዊ ስራሕ እዩ። ንድሕሪት ተመሊስና ኣብ ታሪኽ ኣመዓባብላ ፖሊስ ኣብ ዓለምና ምስ ንርኢ፣ ፖሊስ ከም መሳርሒ ፍርሕን ራዕድን ብምእሳርን ምትህርራምን ዝፍለጥ፣ ንውሑዳት ዘገልግል፣ ካብ ህዝቢ ዝተነጸለ፣ ገበነኛታት ኣብ ምሓዝን ምቕጻዕን ከምኡውን ደድሕሪ ዝተፈጸሙ ገበናት ኣብ ምጽራይ ጥራይ ዝተሓጽረ ምንባሩ ይፍለጥ። ይኹን እምበር፣ ዓለምና ኣብ ጎደና ምዕባለ ኣብ ትሕምበበሉ ዘላ ግዜ፣ ጥበብ ገበነኛታት እውን ብኡ መጠን ብዓቐኑ ዓብዩ፣ ብዓይነቱ እውን ተራቒቑ። በቲ ኣቐዲሙ ዝጸንሐ ኣካይዳ ፖሊስ ገበናትን ገበነኛታትን ንምቁጽጻር ኣጸጋሚ እናኾነ መጺኡ። እዚ ከምዚ ኩነታት እዩ እምበኣር ኣመለኻኽታ ፖሊስ ክቕየርን ክምዕብልን ዘገደደ። ንዝተፈጸሙ ገበናት ምጽራይ፣ ገበነኛታት ምቕያድን ንበይኑ ንገበንን ገበነኛታትን ክገትእ ወይ ክብድህ ኣይከኣለን። ብኣንጻሩ እኳ ደኣ፣ ገበን ብዓይነቱን ዓቐኑን ዓብዩ፣ ኣብ ብዙሕ ከባቢታት ዓለምና ውሕስነት ህይወትን ሃብትን ተሳኢኑ። ከም ሳዕቤኑ፣ ንጹሃት ክዝመቱን ክጭወዩን፣ ካብኡ ሓሊፉ ካብ መነባብሮኦም ክዘናበሉን ብገበነኛታት ክህወኹን ተራእዮም። ፖሊስ ንሞይኡ ዘገልግል ስልጠናን ዘመናዊ መሳለጥያን ክረክብን ክመልኽን ኣገዳሲ እዩ። ይኹን እምበር፣ ፖሊስ ብዓቐኑ እንተዓበየ፣ ዝተራቐቐ ዕጥቅን መሳለጥያን እንተወነነን እንተመለኸን፣ ብዘይ ናይ ህዝቢ ደገፍን ምትሕብባርን ንበይኑ ክሽፍኖን ክገትኦን ዝኽእል ገበንን ሓደጋን ድሩት እዩ። ስለ ዝኾነ፣ ፖሊስ ኣብ ክንዲ ደድሕሪ ዝተፈጸሙ ገበናት ጥራይ ዝድረት፣ ገበናት ቅድሚ ምፍጻሞም ምክልኻሎም ዝብል ኣምር ኣማዕቢሉ። ፖሊስ ኣብ ስራሕ ምክልኻል ገበንን ሓደጋን ዕዉት ክኸውን፣ ካብ ህዝቢ ዘይተደረተ ደገፍ ከም ዘድልዮ ተገንዚቡ። እዚ ማለት፣ ፖሊስ ኣብ ስርሑ ውጽኢታዊ ክኸውን ናይ ህዝቢ ዓይንን እዝንን ክረክብ ኣለዎ። እዚ ድማ፣ ህዝቢ ፖሊሳዊ ንቕሓቱ ክብ ኣቢሉ ኣብ ጸጥታ ከባቢኡ ምስ ዝሳተፍ ዝረጋገጽ ሓቂ እዩ። ኣብ ፖሊስ ኤርትራ ምስ ንምለስ፣ ዕማማት ፖሊስ ኤርትራ ኣዝዮም ብዙሓት እኳ እንተኾኑ፣ ነቶም ቀንዲ ንምጥቃስ፣ ገበንን ሓደጋን ይከላኸል፣ ገበን ወይ ሓደጋ ምስ ዘጋጥም ወይ ምስ ዝፍጸም ኣጻርዩ ናብ ፍርዲ የቕርብ፣ ሕጊ ብዘይ ኣድልዎ ይትግብርን ከም ዝትግበር ይገብርን፣ ህይወትን ንብረትን ህዝብን መንግስትን ይሕሉ፣ ኣባላቱ ብቑዓት ኣገልገልቲ ህዝቢ ንኽኾኑ ዝተፈላለዩ ንስራሕ ሓገዝቲ ዝኾኑ ነዋሕትን ሓጸርትን ስልጠናታት ይህብ። ባህርያዊ ሓደጋታት ኣብ ዘጋጥመሉ ምስ ካልኦት መሻርኽቲ ብምዃን ንድሕነት ህይወትን ንብረትን ይሰርሕ። ኣኼባታት እናወደበ ዝምድና ህዝብን ፖሊስን የደልድል። መራኸቢ ብዙሃን ተጠቒሙ ትምህርትን ሓበሬታን ይህብን የተሓላልፍን። ምስ ዞባናን ዓለምናን ሽርክነታዊ ስራሕ ብምክያድ ኣብ ምክልኻል ገበንን ድሕነትን ይሳተፍን ይሰርሕን። ብልጭኡን ድኻሙን ገምጊሙ ናይ ርሑቕን ቀረባን ውጥኑ ሓንጺጹ ስርሑ የሰላስል። ሰረተ እምነት ፖሊስ ኤርትራ ካብ ህዝቢ ንህዝብን ብህዝብን ኮይኑ፣ ተራ ህዝቢ ልዕሊ ኩሉን ቅድሚ ኩሉን ዝስራዕ እዩ። ናይዚ ጭቡጥ ፍረ ድማ ህዝቢ ርድኢቱ፣ ርእሰ ተኣማንነቱ፣ ደገፉን ተሳትፎኡን ብምብራኽ፣ ሳዕቤን ገበናትን ሓደጋታትን ብምግንዛብ፣ ገበንን ገበነኛታትን ኣብ ምቅላዕን ሓደጋ ኣብ ምክልኻልን ዘርእዮ ልዑል ተሳትፎን ንፖሊስ ዝህቦ ደገፍን ክግለጽ ይከኣል። ስለዚ ኣብ ሃገርና ዝጋነኑ ገበናት የብልናን። እንተተፈጸሙ ድማ ካብ ሕጊ ዘምልጡ ዳርጋ የለውን። እዚ ክንብል ከለና ብኣጋጣሚ ወይ ብዕድል ዝተረኽበ ዓወት ኣይኮነን። እንታይ ደኣ ዝምድና ህዝብን ፖሊስን ሳላ ዝደልደለ፣ ህዝብን ፖሊስን ተሓባቢሩ ሳላ ዝሰርሐ፣ ህዝቢ ክብርታቱ ሳላ ዘኽበረ፣ ንገበነኛታት ዕድል ሳላ ዝኸልአ፣ ተሳትፎኡ ኣብ ስራሓት ፖሊስ ሳላ ዘዕበየ፣ ምክልኻል ገበንን ሓደጋን እምበኣር ቦታን ግዜን ዕድመን ጾታን ዘይፈሊ ሓባራዊ ስራሕ እዩ። ሓደጋታት ትራፊክ ኣብ ህይወትን ንብረትን ዘስዕቦ ክሳራን ማህሰይትን ከቢድ እዩ። ዝበዝሑ ካብቶም ዘጋጥሙ ሓደጋታት ሕጊ ዘይምኽባር እዩ። እዚ ድማ ከም መስተ ሰቲኻ ተሽከርካሪት ምምራሕ፣ ናህሪ፣ ርሕቀት ዘይምሕላው፣ ግቡእ ምልክታት ትራፊክ ዘይምጥቃም ወዘተ ክጥቀስ ይከኣል። ኣብ ናይ ሎሚ መደብ ድሕነት ኤርምያስ ኣስፍሃ ምስ ወፈረት ዘይተመልሰት ኣደ ኣብ ትሕቲ ዝብል ኣርእስቲ ኣብ ልዕሊ ሓንቲ ኣደ ዘጋጠመ ሓደጋ ክኸውን እዩ። ሓቢርና ንከታተል። ወፊራ ዘይተመልሰት ኣደ። ወይዘሮ ግደይ ዕቑባይ ትበሃል። ጓል 50 ዓመትን ኣደ ኣርባዕተ ቆልዑትን እያ። ንሳ ንደቀይ መዕበዪ ሓገዝ ዝኾነኒ ገንዘብ ዝረኽበሉ ስራሕ እንቋዕ ተረኽበ እምበር ብማለት ንስራሓ ብዕቱብ ሒዛ ቁርን ኣሳሒታን ተጻዊራ ኣንጊሃ ትወፍር። ወይዘሮ ግደይ ንስራሕ ክትንቀሳቐስ ከላ ኣብ ጎደና እትረኽበን ሰራሕተኛታት ጽሬት ከተማ ኣስመራ፣ ከመይ ሓዲርክን? ስራሕ ከመይ ኣሎ? ከይበለተን ኣይትሓልፍን። ኣብታ መዓልቲ እቲኣ ግና ደሃያ ኣይተሰምዐን። ግደይ ሎሚ ደኣ እንታይ እዩ ገጢምዋ? ስራሕ ዘይብላ ድዩ ኮይኑ ዶስ ተጸሊእዋ እዩ? ተባሃሂለን ስርሐን ኣብ ምቕጻል ኣተዋ። በይንኻ ምዃን ሕሱም እዩ ብሓቂ፣ ማማየ ንዕኒ ናፊቐ ሕቑፎኺ፣ ጸግዒ እምበር ስኢነ ናፊቐ ሕቑፎኺ፣ ማማይ ማማ ተመለስኒ ንዒ ተስፋ ኩንኒ ጸግዒ። ኣብ ዝሓለፈ ወርሒ ሓምለ ወጋሕታ ሰንበት እዩ። ወይዘሮ ግደይ ከምቲ ወትሩ ንስራሕ ክትወፍር ከላ እትገብሮ፣ ቤታ ወጋጊና፣ ቁርሲ ደቃ ኣዳልያ፣ ኣውቶቡስ ከተማ ተሳፊራ ንስራሕ ተበገሰት። ኣብ ከተማ ድሕሪ ምውራድ፣ ናብቲ ከም ናይ ጽሬት ተቖጺራ እትሰርሓሉ ትካል ብህዉኽ ኣሰጓጉማ እናምርሐት፣ ዘይሓሰብካዮ ርኸብ ከም ዝተባህለ፣ ሃንደበት ዘሰንብድ ፍጻመ ኣብ ልዕሊኣ ኣጋጠመ። ኣብዛ ዝተጠቕሰት ዕለት፣ ሓንቲ ቶዮታ ዝዓይነታ መኪና ናብ ማርቻቤዲ ተጸጊዓ፣ ብፊታ ብናህሪ ትመጽእ ነበረት። ወይዘሮ ግደይ ብማዕዶ ትሪኣ እኳ እንተነበረት፣ ንጸጋም ወገን ክጥወይ ዝኸውን ዝብል ሓሳብ ስለ ዝነበራ ተዛንያ መገዳ ቀጸለት። መኪና ብናህሪ ማርቻቤዲ ደይባ ንወይዘሮ ግደይ ገጭያ ምስ መንደቕ ተላግዐት። እታ ኣደ ኣርባዕተ ቆልዑ ህይወታ ብዘስካሕክሕ ኩነታት ብኡ ንብኡ ሓለፈት። በቲ ጎደና ዝሓልፉ ዝነበሩ ሰባት ኣስካሕኪሖም ነታ ድራር ዕለታ ክትምእርር ንስራሕ እትወፍር ዝነበረት ኣደ ሓደጋ ንዘወረደላ ሰብ ድማ ኤህ ብምባል ዝራገሙ ሰባት እውን ነይሮም እዮም። ኣደ ልዕሊ ኩሉ እያ። ንሳ እትዓሞ መን ይዓሞ? ድሕሪ ሞታ ገዝኣ ሕልምልምን ዝሕልሕልን ከም ዝበለ በዓል ቤታን ደቃን ይዛረቡ። ማማይ፣ ፍቕርኺ ጸገብኩን ማማይ፣ ሕቑፍኺ መንኹን ማማይ፣ ዕላልክን ሰሓቅን ማማይ፣ ሓልዮትክን ለውሃትክን ማማይ፣ ፍቕርኺ ጸገብኩን ማማይ፣ ሕቑፍኺ መንኹን ማማይ፣ ዕላልክን ሰሓቅን ማማይ፣ ሓልዮትክን ለውሃትክን ማማይ፣ ማማ፣ ኣነስ ኣይመንኹን። ገዲፋቶም ዝኸደት ዝዓበየት ጓል 15 ዓመት፣ ዝነኣሰ ወዲ 5 ዓመት ደቃ ወላዲቶም ናፊቖም እናኸዝክርዋ ብብኽያት ንኹነኹ። ስእልኺ እታ መንፈስ ናይ ገዛና፣ ካልኣይተይ ንሳያ፣ ምስጢረይ ዘዕልላ። ንብዓተይ ዕረፍቲ እምበር ስኢኑ፣ ቀትርን ለይትን ማማ፣ ጥራይ ኮይኑ ቃሉ ማማ፣ ተመለሲ፣ ዘኽትምናይ ፈውሲ፣ ጽምዋይ ከተልግሲ፣ በሰላይ ከተስሲ፣ እንቋዕ ገዛና ናብ ንቡር ክትመልሲ። በዓል ቤት መዋቲት ኣቶ ሃይለ ክፍሉ ይበሃል። መዋቲት ጋሕጋሕ ምድሪ ናብ ስራሕ ዘበገሳ ክብደት ናብራ ምዃኑ ጠቒሱ፣ ደጊም ደቂ ኣኺሎምሉ እዮም፣ ክሕግዙኒ እዮም። ሕጅስ ከዕርፍ እየ። እንተ ነፊዐ ኸኣ ኣምሲለ ወሰኖም ከትሕዞም እየ። ኢላ ኣብ ትስፉው መድረኽ ዝነበረትሉ ህሞት ብሓደጋ ምጥፋኣ ከም ዘሕዘኖ ይገልጽ። መርማሪ ሓደጋ ፖሊስ ትራፊክ ፈጻሚ ሓደጋ ካብ ዝገፍሐ ጽርግያ ወጺኡ ማርቻቤዲ ሰጊሩ ህይወት ሓንቲ ንጽህቲ ኣደ ምሕላፉ ዘእርምም እዩ ድሕሪ ምባል ንጠንቂ ሓደጋን ፈጻሚኡን ኣመልኪቱ ዝሃቦ ሓበሬታ፣ ፈጻሚ ሓደጋ ሃብተኣብ ዮሃንስ ይበሃል። ወዲ 39 ዓመት እዩ። ኣብ ለይታዊ ትልሂት ኣልኮላዊ መስተ ክሰቲ ሓዲሩ ኣብ ኣጋ ወጋሕታ ንገዝኡ እናምርሐ ሃንደበት ድቃስ ስለ ዝጠለሞ ስቴርሶ ክቋጻጸሮ ኣይከኣለን። ናብ ማርቻቤዲ ደይቡ ነታ ብእግራ ትጓዓዝ ዝነበረት ኣደ ገጭዩ ናይ ሞት ጉድኣት ኣብጺሑላ። ብመስርሕ መርመራ ከም ዘረጋገጽናዮ ፈጻሚ ሓደጋ ኣእምሮኡን ኣካላቱን ብመስተ ደንዚዙ መኪና ክመርሕ ከሎ ነቲ ኣስካሕካሒ ሓደጋ ፈጺሙ ኢሉ። ፈጻሚ ሓደጋ ሃብተኣብከ እንታይ ኢሉ? ንመርማሪ ፖሊስ ዝሃቦ ቃል፣ ኣብ ሓደ ውራይ መርዓውቲ ክንሰቲ ውዒልና። ምሸት ምስ ኣዕሩኽተይ ኣልኮላዊ መስተ ክንሰቲ ጀሚርና። ለይቲ እውን ናብ ለይታዊ ትልሂት ኬድና ቀጺልናዮ። ወጋሕታ ናብ ገዛይ ክኸይድ ከለኹ ድኻም ክስምዓንን ድቃስ ክወስደንን ጀሚሩ። እንተኾነ ምምራሕ መኪና ቀጺለዮ። ሃንደበት ጓዕ ዝብል ድምጺ ምስ ሰማዕኩ ሰንቢደ ተበራቢረ። ሰብ ከም ዝገጨኹን መኪናይ ምስ መንደቕ ከም ዝተላተመትን ከኣ ሽዑ እየ ፈሊጠ። ብጣዕሚ ሓዚነን ሰንቢደን። ጉሂኻ ዝምለስ ስለ ዘየለ ግና ንኻልኦት ካብዚ ናተይ ፍጻመ ክመሃሩን ክጥንቀቑን እምዕድ ኢሉ። ሓደጋ ቀሊል ኣይኮነን። ንብረት የዕኑ፣ ህይወት የጥፍእ፣ ስድራ ቤት ይፈላሊ፣ ቆልዑ የዛትም። ወይዘሮ ግደይ ብሳዕቤን ሓደጋ ህይወታ ብብላሽ ሓሊፋ፣ ደቃ ኸኣ ዘኽቲሞም። ስለዚ ሓደጋ ንምክልኻል መራሕቲ ተሽከርከርቲ ጥንቃቐ ክነዘውትርን ሃዲእና ክንመርሕን ሕግታት ትራፊክ ከነኽብርን ናይ ወትሩ መዘኻኸሪ ፖሊስ ኤርትራ እዩ። ማማ ተመለሲ ሰዓርዮ ነቲ ንቡር ባህሪ። ንስለ ውሉድኪ ተቓለሲ ማማ ተኣምር ክትገብሪ። ኣብ ሕቖኺ ኮይነ ደሞ ክዕልለኪ ንደቓይቕ ዋላ ማማ ቅልቅል በሊ። ስእልኺ እታ መንፈስ ናይ ገዛና ጓለይተይ ንሳያ ምስጢረይ ዘዕልላ። ንብዓተይ ዕረፍቲ እምበር ስኢኑ ቀትርን ለይትን ማማ ጥራይ ኮይኑ ቃሉ። ማማ ተመለሲ ዘኽትምናይ ፈውሲ ጽምዋይ ከተልግሲ በሰላይ ከተስሲ እንቋዕ ገዛና ናብ ንቡር ክትመልሲ። ማማይ ፍቕርኺ ጸገብኩን ማማይ ሕቑፍኺ መንኹን ማማይ ዕላልክን ሰሓቅን ማማይ ሓልዮትክን ለውሃትክን ማማይ ፍቕርኺ ጸገብኩን ማማይ ሕቑፍኺ መንኹን ማማይ ዕላልክን ሰሓቅን ማማይ ሓልዮትክን ለውሃትክን ማማይ ማማ ኣነስ ኣይመን። ሰባት እንተስ ብፍላጥ እንተስ ብዘይፍላጥ ንጋገ ኢና። ቀንዲ ጌጋ ግን ካብ ጌጋኻ ዘይምእራም እዩ። ተሳታፊ መደብና ጋዜጠኛ ዓንዶም ግርማይ ወዲ ደረስ ነቶም ካብ ጌጎም ዘይመሃሩን ንደጋገምቲ ገበን ዝወሃብ ፍርድን ኣመልኪቱ መብርሂ ዝጠልብ ጉዳይ ኣብ ትሕቲ ዝብል ኣርእስቲ ዝለኣኸልና ጽሑፍ ናባኹም እናቕረብና ንጋዜጠኛ ዓንዶም ግርማይ ወዲ ደረስ እናመስገና ኣብ ዝርዝር ትሕዝትኡ። መብርሂ ዝጠልብ ጉዳይ። ብልሹው ተግባር ምፍጻም ንገበን የቃልዕ። ገበን ከኣ ኣነወርቲ ካብ ዝኾኑ ተግባራት ሓደ እዩ። ሰላም ዘይብሉ ህይወት ምስ ምንባር ኣይቁጸርን። ገበን ድማ ኣብ መስርሕ ምንባር ዕለታዊ ህይወት ደቂ ሰብ ሰላምን ቅሳነትን ካብ ዝዘርጉ ኣነወርቲ ተግባራት ሓደ እዩ። ገበን ብብዙሕ መንገድታት ይፍጸም። ገለን ብኣጋጣሚ ወይ ብወዝቢ፣ ገለ ድማ ደይ መደይ ብድሎ ክፍጸም ይኽእል። እቲ ብወዝቢ ዘጋጥም ገበን ንኣብነት ኣብ ሕጋዊ ኣተሓሕዝኡ ገበን ምዃኑ ዘይተርፎ እኳ እንተኾነ፣ ዝወሃቦ ኣተኩሮ ግና ምስቲ ብድሎ ዝፍጸም ገበን ሓደ ዓይነት ሚዛን ኣይወሃቦን። ብድሎ ካብ ዝፍጸም ገበን ብዕርቅን ሰላምን ክድቅስ ዘሎ ተኽእሎ ድማ ኣመና ሰፊሕን ርሒብ ዕድልን ኣለዎ። ፈጻሚ ገበን በቲ ዝፈጸሞ ተግባር ናይ ኢዱ ረኺቡ ብተግባሩ ክቕጻዕ ግድን እዩ። ንፈጻሚ በደል ወይ ገበነኛ ዝወሃብ መቕጻዕቲ ኣብ ዓይነት እቲ ዝተፈጸመ ገበን ተሞርኪሱ ፍርዲ ይወሃብ። ሕብረተሰብና ነገራት ልዕሊ እቲ ዝግብኦም ከይዶም መዕለቢ ምስ ዝሰኣኖም እንተዘይኮይኑ፣ ንምህድኦም ሃብታም ባህሉ ተጠቒሙ ብሽማግለ ዕርቂ ኣቢሉ ኣብ ምምእዛኖም ካብ ጥንቲ ጥቅምቲ ትሒዙ ዝግልገለሎም ኣገባባት ኣለዎ። ከምቲ ዝተጠቕሰ፣ ዝተፈጸሙ በደላት ክብድ ዝበሉ ምስ ዝኾኑ እሞ፣ ንምድቃሶም ብዕርቂ ተፈቲኖም ምስላጥ ምስ ዝኣብዩ ግና፣ ግድን ክዓርፉ ስለ ዘለዎም ጥራዮም ናብ ሕጊ ቀሪቦም ውሳነ ክረኽቡ ዝግበር። ሕነ ምፍዳይ ዘይቅቡላት ካብ ዝበሃሉ በደላት ሓደ እዩ። ምፍዳይ ሕነ ኣብቲ ቅድም እዋን ዝበዝሕ ግዜ ምስ ቅትለት ሰባት ተኣሳሲሩ ዝረኣን ብተቐተልቲ ኢና ዝብሉ ኣብ ልዕሊ ቀተልትና ዝብልዎም ወገናት ዝፍጽምዎ ተግባር ነበረ። ኣብዚ ሕጂ እዋን ግና ብዛዕባ ምፍዳይ ሕነ ክትዛረብ ትሓፍረሉ መድረኽ ተበጺሑ ይርከብ። ኣብ ከምኡ ደረጃ ምውዳቑ መረዳእታ ሕብረተሰብና ኣብ መዳይ ሕግን በቲ ሓደ ወገን፣ ኣብ ፍቕርን ስኒትን ዘለዎ እምነትን ምዕቡል ባህልን ድማ ብኻልእ ወገን ዘነጽር እዩ። ገበን ብኹሉ ማሕበረሰብ ዓለም ዝተጸየነን ዝተፈንፈነን ተግባር እዩ። ኣብ ሃገርና ምስ እንምለስ፣ ዝፍጸሙ በደላት ክሳብ ክንድቲ ዝጋነኑ ኣይኹኑ እምበር፣ የልቦን ኢልካ መደምደምታ ትህበሉ ግን ኣይኮነን። ኣብ ሃገርና ካብ እንንየተሎም ሓደ ምትሕብባር ህዝብን ፖሊስን ምህላው እዩ። ከም ሓደ ኣካል ብሓባር ሳላ ዝሰርሑ፣ ገበን ፈጺሙ ንሓዋሩ ክስወር ዝኽእል ሰብ የሎን። ልዑል ግምትን ክብርን ተዋሂብዎ ክዕቀብ ዝግብኦ ጭዋ ባህሊ ድማ እዩ። ሓሶት፣ ስርቂ፣ ዓመጽ፣ ምትላል፣ ካብ ዓቕምኻ ንላዕሊ መስተ ሰቲኻ ደረቱ ዝሓለፎ ዕግርግርን ምምራሕ መኪናን፣ ዘይሕጋውን ውጉዛትን ሸቐጠመቐጥ ወይ ዕጸ ፋርስ፣ ኣጽዋር፣ ምትምያን ወረቐት፣ ገንዘብን ሰነዳትን፣ ምንጻል ጥንሲ ወዘተ። እዚኦምን ከምኦም ዝኣመሰሉ ምስ ምፍጻም ገበን ዝረኣዩ ንጥፈታት እዮም። ሓደ ሓደ እዋናት ምስ እዚኦም ተኣሳሲሮም ዝረኣዩን ዝግለጹን ብተደጋጋሚ ሕሉፋት ምዝጉባት ገበናት ናይ ዘለውዎም ወገናት ንኻልኣይ፣ ንሳልሳይ፣ ራብዓይ፣ ሓምሻይ ወዘተ እናተባህለ ጉዳያቶም፣ ስእሎምን ድምጾምን ተሰንዩ ኣብ መጽሔትን ሬድዮ ህዝብን ፖሊስን ዝእንገዱ ጽሑፋትን ዝቃልሑ መደባትን ውሑድ ኣይኮነን። ሰብ ሓንሳብ ምስ ተጋገየ ክእረም ናብ ሕጊ ቀሪቡ ዝግብኦ መቕጻዕቲ ድሕሪ ምቕባል ዝተወሰነሉ ብይን ይትግብር። መቕጻዕቲ ወዲኡ ናብ ሕብረተሰቡ ኣብ ዝጽንበረሉ ኸኣ ፈውሲ ሕፍረት ንዝበደሎ ኣካል ይቕረ ሓቲቱ ክኽሕስ እዩ ዝግብኦ። እዚ ነቶም ብተደጋጋሚ ገበን ምፍጻም ጥዑም ጥዑም ግዲ ጥዒምዎም ዝቋማጥዑን መደበራት ፖሊስን ኣብያተ ማእሰርትን ከም ካልኣይ ቤቶም ቆጺሮም ዝመላለሱ ግና ኣይንታዮምን እዩ። ክብ ኢሉ ከም እተጠቕሰ፣ ብተደጋጋሚ ተኣሲሮምን ተኸሲሶምን ዘይእረሙ በደለኛታት ከም ዘለዉ እዩ። ከም ሓቂ፣ ገበነኛ ናብ ሕጊ ኣቕሪብካ ብተግባሩ ብቕልጡፍ ከም ዝቕጻዕ ምግባር ካብ ዝህልዎ ረብሓ ሓደ፣ ንኻልኦት እናተኸወሉ ኣብ ዙርያ ገበን ዘምሰውስዉ ሰባት ከም መምሃሪ ኮይኑ ከገልግል ይኽእል። ኣብ ሕጋዊ ኣተሓሕዛ እቶም ተደጋጋሚ ገበን ፈጺሞም ዘይርብርቡን ንግሆ ንግሆ ናብ መደበራት ፖሊስ ዝመላለሱን ወገናት ዝወሃብ መቕጻዕቲ ኮነ ፍርዲ ዝበዝሕ ሰብ ዕግበት ከም ዘይብሉ ዝዛረበሉ ጉዳይ እዩ። ስለዚ ንኸምዚኦም ዝኣመሰሉ ሰባት ዝወሃብ ብይን ኣራሚ ክኸውን ይግባእ። ኣብ ናይ ሎሚ መደብ ግጥሚ ተመስገን ትኩ ኣብ መንጎ ህዝብን ፖሊስን ዘሎ ዝምድናን ምድግጋፍን ኣመልኪቱ ዘዳለዎ እዩ። ኢድን ጓንትን ምዃን እዩ። ናባኹም ነብሎ። ኢድ ጓንቲ ምዃን እያ። ሓቂ እንዶ ንዛረብ ዘይነብ ዓንዳይ ለትሽ፣ ጸጥታ ኣኽቢሩ ንድሕነትና ከውሕስ፣ ለይቲ ምስ መዓልቲ ሕሩመይ ዘይድቅስ፣ ፖሊስ ዶ ኣይኮነን ብሮቤቱም ፖሊስ? ግዳ ይኹን ሃብሮም ስምቶም ጓሓሉ ዝብሉ ኣሉ መሉ ቅጭ እውን ዘምጽእሉ፣ ኣብ ኩሉ ክበጽሕ ንኹሉ ክሕሉ፣ በይኑ ክዓሞሲ ዝከኣሎ ይፋሉ። እወ ወሪድዎ ኣብ ክንደይ ክምቀል፣ ኢድካ ከይሓወስካ ከምዚኸ ዘይግበር፣ ሕሜታ ወርዘይዘይ ኣቃሊልካ ነገር፣ ኣይግብኦን ፖሊስ ለትዋ ክምረር። ስምዓ ሳራ ዛህራ፣ ስምዑ ሳልሕ ወልድሽ፣ ይኹን እምበር ፖሊስ ዋልታ ድሕነት ዋሕስ፣ ብዘይ ተሳትፎ ናታትና ከድምዕ ይኽእል ድዩ ሕራይ ንበይኑ ከጣቕዕ? የድልዮዩ ግድን ናትና ዓይኒ እዝኒ፣ ምሃብ ሓበሬታ ብውዒታዊ ወኒ። ስለዚ ገዲፍና እንታይ ገደሰኒ፣ ደው ንበል ኣብ ጎኑ ከም ትማሊ ሎሚ። ሕጊ እናተጣሕሰ ንሕደጋ ምባል ስቕ፣ ጎረቤት ከእዊ ሓድጉ እውን ኣይተስቅጥ። ንኽትርዳእ ርዳእ ብድድ ስልጥ ስልጥ፣ ስቢቶ ንፖሊስ ሓበሬታ ነስንቕ። ነገር ክሸናኸር ብጉቦ ብሸፈጥ፣ እናረኣናያ እታ ፍትሒ ክትጉዕጸጽ። ኣእዛንና ክንሓትም ኣዒንቲ ክዕመት፣ ንባዕሉ ገበን እዩ ፍለጡ እንደመት። ተንኮል ተኸሺሓ ክትኹላዕ እታ ሓቂ፣ ግምጃ ተዛረቢ ስዕዲ ቃልዒ፣ ፖሊስ እውን ዝፈትዋ ካብ ልቢ ሰብ እዝጊ፣ ፈልከት ዘይምባልያ ካብታ ሓዲድ ሕጊ። እሞ ትራንኪሎ ክንድቅስ ለትሽ ዓንድቺ፣ እታ እንኮ ተዋጽእ ቅንዕቲ መገዲ፣ ፎ ኢልካ ንሓሶት ሽሕጣን ቅጥፈት ስርቂ፣ ምስ ፖሊስ ምዃንያ ማይ ጸባ ኢድ ጓንቲ። ክቡራትን ክቡራን ሰማዕትና፣ ብምክትታልኩም እናመስገና ንሎሚ ዘዳለናዮ መደብ ኣብዚ ወዲእና ኣለና። ምሳኹም ዝጸናሕና ኣዳለውትን ኣቕረብትን ንርኣዮ ተኽለ ኣንዋር፣ ተመስገን ትኩ፣ ኤርምያስ ኣስፍሃ፣ ተስፊት ገብረሚካኤል፣ ሓበን የማነ፣ ሰናይ ተኪኤ፣ ሙሴ ኪዳነ ምስ በዓልቲ ሞያ ቴክኒክ ሓበን የማነ ብምዃን ኢና። ሰላም ቅነ። ቀትሪ ለይትን ከይሰልከዮ ያብ ኣልማ ምልክቱ ሰላም ክሰፍን ኣብ ዜጋታቱ ዋሕስ ሃገር ህዝቢ ተቐኒቱ ንኽብሪ ናይ ፖሊስ ህላዌ ናይ ፖሊስ ንድሕነት ናይ ፖሊስ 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 ንኽብሪ ናይ ፖሊስ ህላዌ ናይ ፖሊስ ንድሕነት ናይ ፖሊስ ፖሊስ ፖሊስ።